ዕዙዝ ሰላምታና ተቐበሉ። ፈነውና ምክታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 14 ጥቅምቲ ዝተዳለዉ ዜናታት ውሽጥን ወጻእን ንፍልም ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኣብ ንኡስ ዞባ ዓዲ ዃላ ኩሉ ዓይነት ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ኣስመራ ኣብ ኣጠቓቕማ ገረብ ኣርቃይ ዘተኮረ ዓውደ ዘተ ተኻይዱ። ጸጋታት ማይ ንምፍላጥ ዝካየድ ዳህሳሳዊ መጽናዕትታት ኣብ መደባት ልምዓት ዓቢ ኣስተዋጽኦ ከም ዘለዎ ተሓቢሩ። ኣብ ማእከላይ ሸነኽ ማሊ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ኣብ ጀርመን መጠን ቁጠባዊ ዝቕባበ ናብ ልዕሊ 10 ሚእታዊት ከም ዝዓረገ ተገሊጹ። ኣብ ኣውስትራልያ ተኸሲቱ ዘሎ ሓደጋታት ዕልቕልቕ ከቢድ ንዋታዊ ዕንወት የውርድ ኣሎ። ዝርዝራት ዜና። ኣብ ንኡስ ዞባ ዓዲ ዃላ ኣብ 44 መዓልታት 806 ሚሊ ሜተር ዝናብ ክምዝገብ እንከሎ፣ ኣብ ኣስታት 21,000 ሄክታር ዝለምዐ ኣእካል፣ ጥረታትን ናይ ቅብኢ ኣዝርእትን ድማ ኣብ ጽቡቕ ደረጃ ከም ዘሎ ሞያውያን ሓቢሮም። ወኪል ኤሪና ስፋሂወት ወልደኣብዝጊ ንዝለኣኾ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ ንኡስ ዞባ ዓዲ ዃላ ሎሚ ዓመት ብዝነበረ ሰናይ ክራማት ኣብ ኣስታት 21,000 ሄክታር ዝተዘርአ ኣእካል፣ ጥረታትን ናይ ቅብኢ ኣዝርእትን ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ካብ ወርሒ ሰነ ክሳብ ወርሒ መስከረም ኣብ 44 መዓልታት 806 ሚሊ ሜተር ዝናብ ከም እተመዝገበ፣ እቲ ዝተዘርአ ስፍሓት ድማ 15,249,000 ሄክታር ኣእካል፣ 3,765 ሄክታር ጥረታት፣ 1,810 ሄክታር ከኣ ናይ ቅብኢ ኣዝርእቲ ምዃኑ ቤት ጽሕፈት ሕርሻ እቲ ንኡስ ዞባ ኣፍሊጡ። ክኢላ ልምዓት ቡቕሊ ኣቶ ኪዳነ ማርያም ለኣከ ኣብ ዝሃቦ ሓበሬታ፣ እቶትን እቶታውነትን ንምዕባይ ኣብ ሓሙሽተ ምምሕዳራት ከባቢ ዝተፈተነ ምሩጽ ዘርኢ መሸላ ሰዓረ ኣብ ቆላ ኣብ ደረጃ ምውላድ ክበጽሕ እንከሎ፣ ኣብ ከበሳ ግን ማይ ስለ ዝበዝሖ ከም ዝጠፍአ ኣብሪሁ። ወኪል ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ምሕረተኣብ ሃብሉ ብወገኑ፣ ምስ ዝነበረ ህጡር ክራማት መግሃጫታት እኹል ሳዕሪ ከም ዘብቆለ ብምግላጽ፣ ወነንቲ ጥሪት ቀለብ ጥሪቶም ንምውሓስ ተረፍ ምህርትን ሳዕርን ብግቡእ ክእክቡ ኣተሓሳሲቡ። ዲጋታትን ራህያታትን እውን ከም ዝመልኣ ዝሓበረ መንእሰይ ምሕረተኣብ፣ ኣብ ምምሕዳር ከባቢ ዳምባ ምጭ ዝፈረሰት ራህያ ንምጽጋን ተበግሶ ክውሰድ ተላብዩ። ኣብ መወዳእታ፣ ካብ ጸያቕ ማዕጺድ ንምድሓን ሓረስቶት ዝኣኸለ ዘራእቶም ክእክቡ፣ ካብ ባልዓት ንምክልኻል ድማ ኣብ ግራውቶም ኮለላታት ከካይዱ ተላብዩ። ኣብ ንኡስ ዞባ ዓዲ ዃላ 6,239 ሄክታር ጣፍ፣ 4,500 ሄክታር መሸላ፣ 3,000 ሄክታር ዳጉሻ፣ 1,300 ሄክታር ዕፉን፣ 200 ሄክታር ስርናይ፣ 10 ሄክታር ስገም፣ 3,200 ሄክታር ዓተር፣ 565 ሄክታር ሰበረ፣ 1,800 ሄክታር ፉል፣ 10 ሄክታር ድማ እንጣጢዕ ከም እተዘርአ ሰነዳት ቤት ጽሕፈት ሕርሻ የነጽር። ኣብ ኣስመራ ብምትሕብባር በዓል ስልጣን ኣግራብን እንስሳ ዘገዳምን ዞባዊ ቤት ጽሕፈት መርበብ ኣርቃይን ዝተወደበ ኣብ ኣጠቓቕማ ገረብ ኣርቃይ ዘተኮረ ዓውደ ዘተ ተኻይዱ። ጋዜጠኛ ዳንኤል ወልዱ ዘዳለዎ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። በዓል ስልጣን ኣግራብን እንስሳ ዘገዳምን ካብ መላእ ሃገር ዝተዋጽኡ 30 ኣባላት ዝተሳተፍዎ ኣብ ኣጠቓቕማ ገረብ ኣርቃይ ዘተኮረ ዓውደ ዘተ ሎሚ 14 ጥቅምቲ ኣብ ኣስመራ ኣካይዱ። ኣካያዲ ስራሕ እቲ በዓል ስልጣን ኮሎኔል ክንፈ ሃብቶም ኣብ ዘስምዖ ቃል፣ ኣርቃይ ኣብ ሃገርና ካብ ጥንቲ ዝነበረ እኳ እንተኾነ፣ ብዝወረዶ ብርሰት ሓደጋ ምጽናት ኣንጸላልይዎ ከም ዘሎ ጠቒሱ፣ እዚ ኣብ ኣከባብን ቁጠባን ረብሓ ዘለዎ ገረብ ናብ ንቡር ንምምላስን ብሰፊሑ ንምልምዑን፣ ከምኡውን ኣፍልጦ ኣባላት ክብ ንምባል እቲ ዓውደ ዘተ ከም ዝተወደበ ገሊጹ። ነቲ ዓውደ ዘተ ዝመርሑ ዳይሬክተር ዞባዊ ቤት ጽሕፈት መርበብ ኣርቃይ ኣቶ ብሩክ ከበደን ኣካያዲ ስራሕ መደባት እቲ ቤት ጽሕፈት ዶክተር ሰሊም ረዛንን፣ እቲ ንኤርትራ፣ ኢትዮጵያ፣ ብሩንዲ፣ ኬንያ፣ ማዳጋስካር፣ ማላዊ፣ ሞዛምቢክ፣ ሩዋንዳ፣ ታንዛንያን ኡጋንዳን ዝጥርንፍ ዞባዊ ቤት ጽሕፈት፣ ኣብ ምንካይ ድኽነትን ኣማራጺታት ዘቤታዊ ጸዓትን ኣተኲሩ ይሰርሕ ከም ዘሎ ብምጥቃስ፣ ኣብ መጻኢ ማእከል ኣርቃይ ኣብ ኢትዮጵያ ንምምስራት መደብ ከም ዘሎ ኣብሪሆም። ንሳቶም ኣስዒቦም፣ እቲ ዞባዊ ቤት ጽሕፈት ዛጊት ኣብ ኣባል ሃገራት 10 ፕሮጀክትታት ከም ዘሰላሰለ፣ ኣብ መጻኢ ድማ ኣብ ኤርትራ ፕሮጀክት ንምትግባር ውጥን ከም ዘለዎ ገሊጾም። ንኩነታት ኣርቃይ ኣብ ሃገርና ኣመልኪቱ ጸብጻብ ዘቕረበ ኣብ በዓል ስልጣን ኣግራብን እንስሳ ዘገዳምን ሓላፊ ጨንፈር ዕቃበ ኣግራብ ኣቶ ሙሴ ሮቤል፣ ኣብ ገለ ከባቢታት ዞባ ዓንሰባን ጋሽ ባርካን ከም ዝርከብ ጠቒሱ፣ ቅልጡፍ ናይ ነብሰ ምትካል ባህሪ ከም ዘለዎን ካብ 3 ክሳብ 5 ዓመታት ዓብዩ ንዝተፈላለየ መዓላ ከም ዝውዕልን ሓቢሩ። ገረብ ኣርቃይ ካብ ካልኦት ዓይነት ኣግራብ ዝያዳ ካርቦን ናይ ምምጻይ ዓቕሚ ከም ዘለዎ፣ ንሓጺን፣ ኣሉሚንየምን ፕላስቲክን ተኪኡ ድማ ዝተፈላለየ ናውቲ ንምስራሕ ከም ዘገልግል እዩ ዝሕበር። ኣህጉራዊ መርበብ ኣርቃይ ኣብ 1997 ኣብ ቤጂንግ ቻይና ብ10 ሃገራት ዝተመስረተ ኮይኑ፣ ኣብዚ ግዜ እዚ 48 ኣባል ሃገራት ኣለዎ። ትሕዝቶ ጸጋታት ማይን ምፍላጥ ዝካየድ ዳህሳሳዊ መጽናዕትታት ኣብ መደባት ልምዓት ኣገዳሲ ተራ ስለ ዘለዎ፣ ልዕለ ባይታውን ትሕተ ባይታውን ሃብቲ ማይ ንምፍላጥ ሓያል ስራሕ ክዕመም ጸኒሑ ኣሎ። ወኪል ኤሪና ዮናታን ዕብዮ ብመልክዕ ጸብጻብ ዘዳለዎ ትሕዝቶ ዳናይት ገብረሂወት ክተቕርቦ እያ። ልዕለ ባይታውን ትሕተ ባይታውን ጸጋታት ማይ ንምፍላጥ ዝካየድ ዳህሳሳዊ መጽናዕትታት ኣብ መደባት ልምዓት ኣገዳሲ ተራ ከም ዘለዎ ሚኒስትሪ መሬት፣ ማይን ኣከባብን ገሊጹ። ኣብቲ ሚኒስትሪ ሓላፊ ጨንፈር ዳህሳስን ሓበሬታን ሃብቲ ማይ ኣቶ ሰመረ በርሀ ንኤሪና ኣብ ዝሃቦ ሓበሬታ፣ ካብ ጽባሕ ናጽነት ጸጋታት ማይ ብሓፈሻ፣ ልዕለ ባይታውን ትሕተ ባይታውን ድማ ብፍላይ ንምፍላጥ ሓያል ዕማም ከም እተኻየደ ኣብሪሁ። ኣብ 1997 ምንጭታት መስኖኣዊ ሕርሻን ቀረብ ዝስተ ማይ ገጠራትን ከተማታትን ንምርግጋጽ ብደረጃ ሃገር ሰፊሕ መጽናዕታዊ ስርሓት ከም እተሰላሰለ፣ ብኡ መሰረት ድማ ጽፍሓዊ ማይና ኣብ ዓመት ኣስታት 10 ቢልዮን ሜተር ኪዩብ ከም ዝኾነ ዝጠቐሰ ኣቶ ሰመረ፣ ኤርትራ ኣብ ዞባ ሳህለ ሳህራ ብምህላዋ፣ ጸጋታት ማያ ውሱን፣ ተኽእሎ ዝናብ ድማ ሓላፍ ዘላፍ ምዃኑ ብምግላጽ፣ ዓመታዊ ክትካእ ዝኽእል ካብ ዝናብን ወሓይዝን ዝርከብ ማይ ልዕሊ 2 ቢልዮን ሜተር ኪዩብ ከም ዝኾነ ኣገንዚቡ። መንግስቲ ማይና ብግቡእ ክጽናዕ ኣለዎ ኢሉ ስለ ዝሓንጸጾ፣ ኣብቲ ናይ 94 መጽናዕቲ ተሓንጺጹ፣ ኣብ ናይ 96 97 ሓደ መበገሲ ክኾነና ዝኽእል መጽናዕቲ ብደረጃ ሃገር ናይ ልዕለ ባይታዊ ትሕተ ባይታዊ ማይ ምስ ኩሉ ናይቲ ካልእ ሴክተር ተኣሳሲሩ ዝኸይድ ዝነበረ መጽናዕቲ ተኻይዱ እዩ። ትሕዝቶ ማይና እንታይ ይመስል፣ ምስዚ ዘለናዮ ከባቢ፣ እዚ ናይ ሳህለ ሳህራ ሎኬሽን ናትና እንታይ ይመስል እንድሕር ክንብል ኮይና፣ ዝናብና ኣብ ክራማት እዩ ዘሎ። ክራማት ክልተ ኣለና። ናይዚ ካብ ሰነ ክሳብ መስከረም ዘሎ እቲ ዝበዝሕ ማይና ሽዑ እዩ ዝሃርም። እቲ ካልእ ክፋል ከኣ ናይ ባሕሪ ማይ ንብሎ ከኣ ኣሎ። ኣብዚ ናይ ካብ ሕዳር ክሳብ ጥሪ ለካቲት ዘሎ ከኣ ዝሃርመና ኣሎ። እሱ እውን ገለ ክፋል ናይቲ ሃገርና ዝሽፍን እዩ። ሕጂ ብሓፈሽኡ ዓመታዊ ክትካእ ዝኽእል ክሳብ 2 ቢልዮን ሜትር ኪዩብ ኣብ ዓመት በብእዋኑ ካብ ዝናብ ክትካእ ዝኽእል፣ ካብ ወሓይዝ ክትካእ ዝኽእል፣ ውሽጢ ዝፍልፍል ማለት እዩ፣ ኣለና ክንብል ንኽእል ኢና። እዚ ብሓርፋፍ ገምጋም እዩ፣ ግን ጽዑቕ መጽናዕቲ ብሕጂ እውን ክንገብረሉ ተስፋ ንገብር። ኣብ ዝሓለፈ 30 ዓመታት ኣብ መላእ ሃገር ንዘቤታዊ፣ ሕርሻዊ፣ ኢንዱስትሪያውን ካልእ መዓላታትን ዘገልግል ጠለብ ማይ ንምውሓስ ብዝተኻየደ መጽናዕቲ፣ ልዕሊ 2250 ዒላታት ተዃዒተን ኣብ ስራሕ ከም ዝርከባ፣ ኣብዚ እዋን እዚ ድማ 90 ከባቢታት መጽናዕቲ ትሕተ ባይታዊ ማይ ንምክያድ ምድላዋት ይግበር ከም ዘሎ ኣነጺሩ። ኣብ ሃገርና ዝተሓተ 400 ሚልዮን ሜተር ኪዩብ፣ ዝለዓለ ድማ ክሳብ 600 ቢልዮን ሜተር ኪዩብ ማይ ኣብ ዓመት ዝሓልፈለን ወሓይዝን ሩባታትን ከም ዘለዋ ዝሓበረ ኣቶ ሰመረ፣ ኣብ ዝሓለፈ 15 ዓመታት መንግስቲ ብዝገበሮ ጻዕሪ ዓበይቲ ከዘንቲ ማይ ክህነጻ እንከለዋ፣ ህዝቢ እውን በብኸባቢኡ ማይን ሓመድን ናይ ምዕቃብ ዘተባብዕ ስራሕ ከም ዝዓመመን ኣዕጋቢ ውጽኢት ከም ተረኽቦን ኣነጺሩ። ኣብዚ እዋን እዚ መንግስቲ ብፍላይ ኣብ ግዜ ክራማት ወይ ከዓ ቅድሚ ክራማት ዝገብሮ ዘሎ ናይ ሓመድን ምዕቃብን ማይን ናይ ምዕቃብ መደባት ከምዚ ኩላትና ንፈልጦ ቀሊል ስራሕ ኣይኮነን ዝስራሕ ዘሎ። መመሓደርቲ ዞባታት፣ ንኡሳን ዞባታት፣ ከምኡ እውን ናይ ምምሕዳር ከባቢታት ኣብ ነፍሲ ወከፍ ዝነብሩሉ ከባቢ ዝግበር ዘሎ ንጥፈታት፣ ዛላታት ናይ ምስራሕ፣ ከትርታት ናይ ምስራሕ፣ ንኣሽቱ ራህያታት ኣብ ምስራሕ ዝግበር ዘሎ ቀሊል ኣይኮነን። ነቲ ማይን ሓመድን ናይ ምዕቃብ ንጥፈታት ሓጋዚ እዩ። ኣብ መወዳእታ ኣቶ ሰመረ፣ ሕብረተሰብ ኣብ ከባቢኡ ንዝርከብ ጸጋታት ማይ ብውሕሉል ኣገባብ ክጥቀመሉ፣ ካብ ብከላ ክከላኸለሉ፣ ኣብ ልዕሊ ዲጋታት፣ ሓጽብታትን ራህያታትን ዘካይዶ ናይ ምዕቃብ ሓመድ ንጥፈታት ድማ ብዝለዓለ ክቕጽሎ ተላብዩ። ሕብረተሰብና ነዚ ዝበልካዮ ናይ ኣጠቓቕማ ማይና ክፈልጥ እንተኾይኑ ጎስጓስን ንቕሓትን የድልዮ። ማይ ተወዳኣይ ምዃኑ፣ ዘለና ሃብቲ ማይ ከም ልክዕ ከም ዝኾነ ትሕዝቶ ነዳዲ በሎ፣ ወርቂ በሎ፣ ኣብ መሬት ዝርከብ ተወዳኣይ እዩ። ይትካእ እኳ ዋላ እንተኾነ፣ ብዘይ ኣገባብ፣ ብዘይ ዓቐን እንድሕር ትጥቀመሉ ኾንካ፣ ልዕሊ ዓቐን እንድሕር ትጥቀመሉ ኾንኩ ማይ ተወዳኣይ ምዃኑ ኣሚኑ፣ ህዝብና ነዚ ፈሊጡ፣ ጎስጓስካ የድልዮ ንኽፈልጥ እውን፣ ነዚ ኣሚኑ፣ ነዚ ፈሊጡ ክኸይድ ከሎ፣ ማይና ተዓቂቡ ንወለዶታት ክሰጋገር ተኽእሎታት ኣለዎ። ኣቦ ወንበር ሃማመተኤ ኣቶ ሳልሕ ኣሕመድዲን ብ12 ጥቅምቲ ምስ ውዳበ መንእሰያት ሰራሕተኛታት ትካላት መንግስቲ ከተማ ባጽዕ ኣብ ተራ ንቑሕን ሓያልን ውዳበ መንእሰያትን ኣበርክቶኡ ኣብ ሃገራዊ መደባትን ዘተኮረ ርክብ ኣካይዱ። ኣቶ ሳልሕ ብዘይ ንጡፍ ተሳትፎ መንእሰይ ብሓፈሻ፣ ውዳበ መንእሰያት ሰራሕተኛታት ከኣ ብቐንዱ ብኣድማዕነት ክዕመም ዝኽእል መደባት ከም ዘየለ ብምግላጽ፣ ከም ውዳበ መሳርዖም ብምድልዳል ታሪኾም ብግቡእ ክፈልጡን ኣብ ምስናዱን ምስራጹን ኣበርክቶኦም ከዛይዱን ኣዘኻኺሩ። ኣቶ ሳልሕ ኣብ መወዳእታ፣ ሃገር ብዘይ ሃገራዊ መንነት ክትቀውም ከም ዘይከኣል ታሪኽ ኤርትራን ህዝባን ህያው ኣብነት ምዃኑ ኣረዲኡ። ኣብ ንኡስ ዞባ ዓዲ ቀይሕ ኣብ ትግባረ መደባት ጥሙር መኸተን ተራ ህዝብን ዘተየ ርክብ ተኻይዱ። ኣብ ተወከልቲ ህዝብን ኣካላት መንግስትን ኣብ 21 ምምሕዳራት ከባቢ ዝተሳተፎ ርክብ፣ ቀንዲ ቀላሲ ናይቲ በብከባቢኡ ዝሰላሰል መደባት ልምዓት ህዝቢ ስለ ዝኾነ፣ መሓውር ምምሕዳር ኣብዚ መዳይ እዚ ብዕቱብ ክስርሑን ዝጸንሐ ውዳቤታት ክውርጽጹን መዘኻኸሪ ቀሪቡ። ብዘይካዚ፣ መንእሰያት ብክብርታት ተኾስኪሶም ንኽምእዘኑ፣ ተራ ሕብረተሰብ ብሓፈሻ፣ ናይ ወለድን ካልኦት ኣካላትን ድማ ብፍላይ ብዛዕባ ዝዓዘሉ መዳያት ተዘትዩ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብዝሃበቶ ሓበሬታ፣ ንህዝቢ ኤርትራ ዘዐወተ ክብርታት ብምጥቃስ፣ ሎሚ እውን ኣብ ዝተፈላለየ መዳያት ዘዕውተና እዚ ክብርታት እዚ ስለ ዝኾነ፣ ብዕቱብ ክስራሓሉ ከም ዝግባእ ኣስሚራትሉ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ንቕሓትን ውዳበን እቶም ቀንዲ ኣዕኑድ ዓወት ስለ ዝኾኑ፣ ኣብዚ ዘተኮረ መደባት ብዝለዓለ ከም ዝድፋኣሉ ሓቢሩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ትማሊ 13 ጥቅምቲ ኣብ ማእከላይ ሸነኽ ማሊ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። በቲ ህዝቢ ኣብ ተመላልስ ኣውቶቡስ ነታጒ ብምጽዋድ ዝተፈጸመ መጥቃዕቲ 11 ሰባት ከም ተቐትሉ ሰብ መዚ እታ ሃገር ሓቢሮም። ብሰንኪ እቲ ፍጻሜ ህሱያት ዝርከብዎም ልዕሊ 50 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ነቲ መጥቃዕቲ ኣብ ዞባ ምዕራብ ኣፍሪቃ ዝንቀሳቐስ ሽበራዊ ጉጅለ ዳዕሽ ኣካይድዎ ክኸውን ከም ዝኽእል ኣዘዝቲ ሰራዊት ማሊ ኣሚቶም ኣለዉ። ጸጥታዊ ቅልውላው ዞባ ምዕራብ ኣፍሪቃ ብሓፈሻ ናይ ቡርኪና ፋሶን ማልን ድማ ብፍላይ ካብ 2012 ንደሓር እናንቆልቆለ ከም ዝመጸ እዩ ዝግለጽ። ጸጥታዊ ጸገማት ንምፍታሕ ተባሂሉ ኣብቲ ዞባ ዝካየድ ዘሎ ግዳማዊ ወታደራዊ ወፍሪ ነቲ ኩነታት መሊሱ ከም ዘጋድዶ ናይ ቀረባ ተዓዘብቲ ይጠቕሱ። ቁጠባ ሓያሎ ሃገራት ኤውሮጳ ኣብ ዝሕታለ ከይወድቕ ተሰጊኡ ኣብ ዘለወሉ እዋን፣ ኣብ ጀርመን መጠን ዝቕባበ ናብ ልዕሊ 10 ሚእታዊት ከም ዝዓረገ ተገሊጹ። እቲ ተርእዮ ኣብ ዝሓለፈ 32 ዓመታት ኣብታ ሃገር እቲ ዝኸፍአ ምዃኑ እዮም ጸብጻባት ዘረድኡ። እቲ ዝቕባበ ኣብ 2023 ንመጠን ዕቤት ቁጠባ ጀርመን ብኸቢድ ክሃስዮ ከም ዝኽእል ክኢላታት ናይቲ ዓውዲ ይእምቱ። ኣብ ኤውሮጳ ተኸሲቱ ዘሎ ሕጽረትን ክብሪ ዋጋ ጸዓት ካብ ቀንዲ ጠንቅታት ናይቲ ቁጠባዊ ጸገማት ምዃኑ እቶም ክኢላታት ብተወሳኺ ይገልጹ። ኣብ ኤውሮጳ ዝዓበየ ቁጠባ እትውንን ጀርመን ዝለዓለ ናይ ባህርያዊ ጋዝ ጠለባታ ካብ ሩስያ ምዃኑ ዝጠቕሱ ጸብጻባት፣ ሩስያ ነቲ ሰደድ ድሕሪ ምውንዛፋ ብኸቢድ ካብ እተሃስያ ሃገራት ኤውሮጳ ኮይና ከም ዘላ የረድኡ። ኣብዚ እዋን እዚ መጠን ቁጠባዊ ዝቕባበ ኤውሮጳዊ ሕብረት ናብ 10 ሚእታዊት ክብ ኢሉ ከም ዘሎ ዝሕብሩ ጸብጻባት፣ ኣብ ዝመጽእ ዓመት መሊሱ ክዛይድ ከም ዝኽእል ይእምቱ። እናሰፍሐን እናኸረረን ዝመጽእ ዘሎ ኲናት ዩክሬን ቀንዲ ጠንቂ ናይዚ ኣብ ኤውሮጳ ተኸሲቱ ዘሎ ሕጽረትን ናህሪ ዋጋታትን ምዃኑ ይግለጽ። ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ሓደጋታት ዕልቕልቕ ከቢድ ንዋታዊ ዕንወት ከም ዘውረደ ተገሊጹ። በቲ ተፈጥራዊ ሓደጋ ዛጊት ኣማኢት ኣባይቲ ብምዕናዎም ኣሽሓት ስድራ ቤታት ብዘይ መጽለሊ ከም ዝተረፉ መንግስታዊ ምንጭታት ኣውስትራልያ ሓቢሮም። መንግስቲ ኣውስትራልያ ክፍለ ሃገር ቪክቶርያ ኣብ ትርከቦ በቲ ሓደጋ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ነዚ ሳልስቲ እዚ ክቕጽል ከም ዝኽእል ይእመት ብምህላዉ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ተሓቢሩ ኣሎ። 14 ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝተራቐቐ ስርዓተ መከላኸሊ ሚሳይል ንምዕዳግ ተሰማሚዐን። ዕላማ እቲ ትማሊ 13 ጥቅምቲ ብከተማ ብራስለስ ቤልጅም ዝተበጽሐ ስምምዕ ጸጥታ ንምርግጋጽ ምዃኑ ሚኒስተራት ምክልኻል እተን ሃገራት ሓቢሮም። እቲ ጀርመን፣ ብሪጣንያን ቤልጅምን ዝርከበአን ዝኸተማሉ ስምምዕ ብቐንዱ ስግኣት ሩስያ ዘበገሶ ክኸውን ከም ዝኽእል እዮም ወታደራውያን ተንተንቲ ዝእምቱ። እተን ሃገራት ነቲ ዘመናዊ ኣጽዋር ካብ መን ክሽምትኦ ምዃነን ዛጊት እኳ እንተዘይሓበራ፣ ካብ ኣሜሪካ ክኸውን ከም ዝኽእል ግና ግምታት ኣሎ። ኣሜሪካ ኲናት ዩክሬን ካብ ዝጅምር ንደሓር ናብ ሃገራት ኤውሮጳ እትልእኾ ኣጽዋርን ጋዝን ክብ ከም ዘበለቶ ይፍለጥ። ወታደራዊ ምትፍናን ኔቶን ሩስያን ናብ ዝኸፍአ ደረጅኡ ዓሪጉ ከም ዘሎ ዝጠቕሱ ጸብጻባት፣ ኣብ መንጎ ክልቲኦም ወገናት ቀጥታዊ ረጽሚ ከይስዕብ ስግኣቶም ክገልጹ ጸኒሖም ኣለዉ። ንኲናት ዩክሬን ዘጓሃህር ዘሎ ኔቶ ነቲ ጉዳይ ብዘተ ናይ ምፍታሕ መደብ ከም ዘይብሉ እዮም ምስቲ ኩነታት ቅርበት ዘለዎም ተንተንቲ ዝገልጹ። ትማሊ 13 ጥቅምቲ ኣብ ከባቢ ከተማ ደማስቆ ሶርያ ኣብ ዝተፈጸመ ሽበራዊ መጥቃዕቲ ብውሕዱ 18 ወታደራት እታ ሃገር ከም እተቐትሉ ማዕከናት ዜና ኣቃሊሐን። በቲ ሰራዊት ኣሳፊራ ኣብ ልዕሊ ዝነበረት ኣውቶቡስ ብዝተጻወደ ነታጒ ዝተኻየደ መጥቃዕቲ፣ ሁስያት ዝርከብዎም ኣስታት 30 ከም ዝቖሰሉ እቲ ሓበሬታ ገሊጹ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራዊ ጉጅለ ዳዕሽ ቀዳማይ ጥርጡር እዩ። እቲ ዕጡቕ ጉጅለ ኣብ ዝሓለፈ ወርሓት ጉንበትን ሰነን ኣብ ሶርያ ኣብ ዘካየዶ ተመሳሳሊ መጥቃዕትታት 23 ወታደራት ከም እተቐትሉ ጸብጻባት የረድኡ። ብዘይ ፈቓድ መንግስቲ ሶርያ ኣብታ ሃገር ወታደራዊ ምትእትታው ተካይድ ዘላ ኣሜሪካ፣ ተልእኾኣ ንምስልሳል ነቲ ሽበራዊ ጉጅለ ደገፍ ከም እትገብረሉ መንግስቲ ሶርያ ይወቅስ። ባይቶ ዒራቕ ንዓብዱለጢፍ ራሺዲ ፕረዚደንት ኮይኑ ከገልግል ትማሊ 13 ጥቅምቲ መሪጽዎ። በዚ ድማ ወዲ 78 ዓመት ምሩጽ ዓብዱለጢፍ ራሺድ ካብ 2018 ፕረዚደንት ዒራቕ ኮይኑ ክዓዪ ንዝጸንሐ ባርሃም ሳልሕ ክትክኦ እዩ። ፕረዚደንት ዓብዱለጢፍ ራሺድ ሓድሽ መንግስቲ ብምቋም ነቲ ኣብ ዒራቕ ተፈጢሩ ዘሎ ፖለቲካዊ ቅልውላው ንምፍታሕ ዓቢ ብድሆ ይጽበዮ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ድሕሪ 30 መዓልታት ሓድሽ መንግስቲ ከቕውም ትጽቢት ዝግበረሉ ፕረዚደንት ዓብዱለጢፍ ራሺድ፣ መሓመድ ሺያ ኣል ሱዳኒ ቀዳማይ ሚኒስተር ኮይኑ ከገልግል መዚዝዎ ኣሎ። ኣብ ዒራቕ ተፈጢሩ ዘሎ ቀቢላውን ሃይማኖታውን ምትፍናን በብእዋኑ እናኸረረ ይመጽእ ከም ዘሎ ዝጠቕሱ እቶም ጸብጻባት፣ ፕረዚደንት ዓብዱለጢፍ ራሺድ ነቲ ፍልልያት ንምጽባብ ሓያል ጻዕሪ ከም ዘድልዮ ይእምቱ። ባይቶ ዒራቕ ፕረዚደንት ንምምራጽ ትማሊ 13 ጥቅምቲ ኣብ ዝተጋብአሉ ኣጋጣሚ ኣብ ከባቢ ህንጻ ባይቶ ዝተኻየደ መጥቃዕትታት ሮኬት ነቲ ተፈጢሩ ዘሎ ወጥሪ ዘመልክት ምዃኑ እዩ ዝሕበር። ካብ 2003 ኣብ ዒራቕ ዝካየድ ዘሎ ወታደራዊ ምትእትታው ኣሜሪካ ነታ ሃገር ኣብ ዓሚቕ ፖለቲካውን ቁጠባውን ቅልውላው ሸሚምዋ ከም ዘሎ ጸብጻባት የረድኡ። ትማሊ 13 ጥቅምቲ ኣብ ሰሜን ካሮላይና ሕቡራት መንግስታት ኣሜሪካ ኣብ ዝተኻየደ መጥቃዕቲ ፈኲስ ብረት ኣባል ፖሊስ ዝርከብዎም ብውሕዱ ሓሙሽተ ሰባት ተቐቲሎም። በቲ ዛጊት መንቀሊኡ ዘይተፈልጠ ፍጻሜ ሓያሎ ከም ዝቖሰሉ ዝጠቐሰ ምምሕዳር እታ ክፍለ ሃገር፣ ፈጻሚኡ ኣብ ትሕቲ ቀይዲ ኣትዩ ከም ዘሎ ሓቢሩ። እቲ መጥቃዕቲ መቐጸልታ ናይቲ ብሕታዊ ዋንነት ብረት ዝጠንቁ ኣብ ዝተፈላለዩ ከባቢታት ኣሜሪካ ክካየድ ዝጸንሐ ተመሳሳሊ ፍጻሜታት ክኸውን ከም ዝኽእል ይእመት። ኣብ ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዓመታዊ ዓሰርታት ኣሽሓት ከም ዝቕተሉ ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ዓዲ ዃላ ኩሉ ዓይነት ዝራእቲ ብጽቡቕ ደረጃ ከም ዝበጽሐ ተሓቢሩ። ኣብ ኣስመራ ኣብ ኣጠቓቕማ ገረብ ኣርቃይ ዘተኮረ ዓውደ ዘተ ተኻይዱ። ጸጋታት ማይ ንምፍላጥ ዝካየድ ዳህሳሳዊ መጽናዕትታት ኣብ መደባት ልምዓት ዓቢ ኣስተዋጽኦ ከም ዘለዎ ተሓቢሩ። ኣብ ማእከላይ ሸነኽ ማሊ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ኣብ ጀርመን መጠን ቁጠባዊ ዝቕባበ ናብ ልዕሊ 10 ሚእታዊት ከም ዝዓረገ ተገሊጹ። ኣብ ኣውስትራልያ ተኸሲቱ ዘሎ ሓደጋታት ዕልቕልቕ ከቢድ ንዋታዊ ዕንወት የውርድ ኣሎ። እምበኣር ከዝኸርኩም ተዓዘብቲ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብ ዝተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።